ሰላም ሰላም ኣብ ዘለኹምዎ ተኸታተልቲ ልሳን ዩቲዩብ ከመይ ቀኒኹም? ሎሚ ድማ ብሓደ ኣርእስቲ መፅአኩም ኣለኹ። ብከምዚ ዓይነት ኣርእስቲ እኳ ለመጀመርያ ግዜ እየ ከምዚ ዓይነት ብዙሕ ኣይምቸወኒ ብዙሕ እውን ቪድዮታት ኣይሰርሕ ማለት እዩ። እዛ ሰብ እዚኣ ግን ስኢላ ልዕሊ ዓቐን ክብሪ ደቂ ኣንስትዮ ዝቕንጥጥ ክብሪ ኣዴታት ዝቕንጥጥ ነውራ ምልኾነት ፍጥረት በእውነት ብዙሕ ቪድዮታት ይከታተላ እየ ግን ከምዚ ዓይነት ቪድዮ ክሰርሕ ደስ ስለ ዘይብለኒ ሰሪሕ እውን ኣይፈልጥን ንመጀመርያ ግዜ ከምቲ ዝዛረበኩም ማለት እዩ። ይኹን ደኣ እምበር እዛ ሰብ እዚኣ ዓበይቲ እኳ ብደንብ ጌርና ሕማቕ ይፅቡቕ ይፈሊና ስለንፈልጥ ብዙሕ ዘቸግር ነገር ኣይኮነይ። እቶም ህፃውንቲ ሕዚ ዝፍጠሩ ወለዶ ግን ተበላሽ ከም ዘላ ኩላትና ፈሊጥና ዓገብ ክንብላ ይግባእ ማለት እዩ። እዚ ትገብረላ ስራሕ ምንም ዘረባ እውን የውሊ ንክትዛረበሉ እውን ንእሽተን ዘሕፍር ነገር ስለ ዝኾነ ብጣዕሚ እያ ተሰክፍ ማለት እዩ። ሕዚ ጥራሕ ዘይኮነ ኣብ ተደጋጋሚ ቪድዮታት ከምዚ ዓይነት ናይ ብዕልግና ቪድዮታት ትሰርሕ እያ። ኣነ ዝብሎ ነገር እንተሃለወ ግን ሓፍቲ ደየብላይ ሓውደ የብላይ ወለዲ ቤተሰብ ብሓፈሻ የብላይ ድያ ትኸድዮ ኣለኺ ክያዶ ፅቡቕ ኣይኮነይ ካባኽ ሓሊፉ ለኣና እውን ክብርና ለቐንጥጥ ክብርና ለቐንስ ለኣና እውን ብሕማቕ ሹም ለልዕል ስራሕ ክትሰርሕ ኣለኺ ኣደብ ግበሪ ልብልዋ ቤተሰብ የብላይ ድያ በይና ድያ ተፈጢራ ኣብ ኣቕራብኣ መሓዙታ መታዓቢታ እንተደኣ ሃሊኹም እውን ዓገብ ክትብልዋ ይግባእ ማለት እዩ። እዚ ትሰርሑላ ስራሕ ብጣዕሚ ለሰክፍ ታይ ልምባል ደልያት ስራሕ እዚ ትሰርሑላ ታይ ትምህርቲ ልምሕላፍ ደልያት ስራሕ እዚ ትሰርሑላ ኣነ ልባዕለይ ክርዳእኒ ይኽኣል ማለት እዩ። ኩራት ቤተሰብ እዛ ሰብ እዚኣ ለማንም ጓል ተንስተይቲ ክትውክል ዘይትኽእል ከም ጓል ተንስተይቲ መጠን ክብሪ ዘለዋ ሰብ ኣይኮነቲ። ምክንያቱ እቱ ክብሪ ዘይብሉ ስራሕቲ ክትሰርሒና መብዛሕትኡ ንሪኣ ማለት እዩ። ሰብ ክፍምስ ተኾይኑ ብናይ ብዕልግና ይኾነ ክፍምስ ልኽእል ክፍምስ ገለታት ተተባሃለ ብከምዚ ሰብ ክቕበሎ ዘይኽእል እግዚኣብሔር ክቕበሎ ዘይኽእል ስራሕና ስራሕኻ ኣይኾነ መፍማስ ኩራት ቤተሰብ ብዙሕ ኣሎ ሰብ እግዚኣብሔር ዝፈትዎ ሰሪሕኻ ተቐባልነት ትረኽበሉ ልኸምኡ እንተደኣ ትጥቀመሉላ ኮይና ማለት እዩ። ተዘይ ኮይኑ ግን እዚ ካብ ሕልና ወዲ ሰብ ልወፀ ክፉእ ተግባር እዚ ምፍፃም ነቶም መናእሽተን ወለዶ እንታይ ዓይነት ትምህርቲ ተሕልፈሎምላ ኢልካ ንምግማቱ ብጣዕሚ ከቢድ እዩ። እዚ ስራሕ እዚ ቀሊል መሲልዎ ክጥቀመሉ ዝኽእል ህፃን ወይ ከዓ ክትጥቀመሉ ትኽእል ህፃን ክትርከብ ትኽእል እንታይ ዓይነት ትምህርቲ እያ ትሕልፍላ እንታይ ዓይነት ኣእምሮ ከእይኒእዋ ከምዚ ዓይነት ስራሕ ክትሰርሕ ኣብ ቅድሚ ካሜራ ከመይ ኢለ ክኢልዋ ኣነ ብጣዕሚ እዩ ዝገርመኒ። እሳ ሓደ ግዜ ብፀላእ ሰናያት ተታሒዛ ከም ዘላ ጥራሕ እያ ኣነ ልፈልጥ ግን ኣብ ጎና ዘለኹም ሕብረተሰብ ኣቕራባኣ ዝኾንኩም ቤተሰብ ዓገብ በልዋ። እዚ ንዓና ንደቂ ኣንስትዮ እውን ተኾነ ብሓፈሻ ብጣዕሚ ነውሪ ኣነዋሪ ተግባር እዩ። ክንሪኣ ከለና ከማና ፍጡር ስለ ዝኾነት ለኸማና ፍጡር ድማ ከምኡ ዝበለ ሰብ እዩ ዓገብ ኢሉ ንየማን ዝምልሶ እሞ ኣብ ጎና ዘለኹም ኣብ ኣቕራባኣ ዘለኹም ቤተሰብ መሓዙት ዓገብ በሉልና። እዚ ተግባር እዚ ክንርኢ ተለና ደቂ ኣንስትዮ ብጣዕሚ የለሰክፈና ከም ጓል ተንስተይቲ መጠን ንሳ እውን ከማና ጓል ሂዋን ስለ ዝኾነት ስራሕትኩ ብዙሕ ሰናይ ስራሕቲ ኣሎ ብዙሕ ፅቡቕ ተግባራት ኣሎ ክትሰርሕ እንተደኣ ትደሊ ኮይና ማለት እዩ። እዚ ግን ካብ ግብረ ሰዶማዊ ብዘይናኣስ መልክዑ እቲ ቃል እውን ብጣዕሚ የልፀሎ ብጣዕሚ የልፅየፎ ክዛረቦ ግን ካብኡ ብዘይናኣስ መልክዑ እዚ ብዕልግና እዚ ንህፃናት ተምህሪ ተርኢ ስለ ዘላ ሕዚ እውን ገና እናሃለወ ክትቅፅለሉ እያ ትሒዛተኒኣ ኣሰራርሓ ብጣዕሚ ደስ ይብሊ። ሕዚ እውን ብዙሕ ቪድዮታት ዝሰርሓ ኣሕዋትና ሪአ ነይረየ ብዙሓት ኣሕዋትና ዓገብ ክብላ እውን ሰሚዐየን እየ ማለት እዩ። ግን ብዝገደደ መልክዑ ብጣዕሚ ብዘሰክፍ መልክዑ
يا مزياني أنبي لغنسوتو نجر يلي إذا والعزيا بغربا هدئ إلو بخمزي بعوعوتا زي كونه بغربا ترخو وحواتي بأكالو وانتخونا رخيوكم كتزراروا تتكبر زي لدحار بتعمي لأون صبوغ أيكوني إذا سبزيا صباح نقو حدار كتقبريا ولاد كتولديا إذا تكبر زي تسرح الله إذا فيديوتات زي تسرح الله ولا نسات تطفوتو أم بزحات سوات سلازبزحة كتقف زي الرصح تكبريا تسرح الله كاو أبز حالفة لتم ولادا كاو ولادا حالف دما لولد ولداون زترف زي رسع رسح سرح سلا تسرح الله كتردقوا أو طغاء زلخم أو زريعة زلخم محازوتا بيتسوا كتردقوا يقبا مالت حانت بينا تفتيرا كتكون يتخلي نزيئة بزحات بيتسو كتلوا تخلو ويكع بزحات بيتسو ولا تهلخم لومي نايزي مسمع أجام سلا زلنا أوز ناتي عدما زلنا نقصات ولدو برأسنا سلا نخد مسمع زعبيت سوون كتكون سلا تخل بغربات فلطوا بأكال كيدكم صبو غيركم كتردقوا مسؤون قال أملاك حوسنا بالكم نشتن اسو لبات برهلا نفتو يمناوي من قدي تتمرحت بهدوء البلا منفس أحواتي بيتسو كلاتكم تتردقوا يلبل بونت أنا الفيديو كريو بعينيون بتعميو أسكفني كم زي عينة فيديوون مسرح بتعميه لأني كسرح بزح دستانيا يكونكن لو مجن حلف حلفوا بزي متسا بقى نور بزخانة نجر سلا لمتسات زيون لزمن أشتون ولدو نزم هسانات حزي جناح ما غيصبوي فاليوم زي فلط وجودا أي تجبار سلا زخانة كلاتنا عقب كنبلا يقبا بتلي دما بيتسب بتلي بيتسب انتدأ هاللي خنوان إذا سبزيا اتخبري ناي بعلا بتشا زي كونة تغنسلا اتخبري ناي بعلا بتشا زي كونة تبلاشلا نملع حبرتسب سلت بكلكم لا إذا سبزيا بهدئ بلا منفس بقع مخري كتووا بزي قطامي بتحتنا يلابوكم كبرات بيتسبنا إذا سبزيا مالتيو أو ملع علم تركبا دق أنستيو دما كمزي عينت نعنا كبرنا زي متن كبرنا زور ازلاو زورده بايتا زورد كنرئ خلنا عقب كنولو يقبا مخنياتو أنحنا دق أنستيو ناي بعلنا كبري ألنا أبي بوتا نركب أبي كمين بوتا نركب لبل ناي بعلنا زخنا እድው ዝኾነ ክብሪ ኣለና ክብርና ብዛ ሰብ እዚኣ ክምጠን ክብርና ብዛ ሰብ እዚኣ ክምዘን ኣይኽእሊ ግን ከም ደቂ ሂዋን መጠን ከምዚ ዓይነት ልወረዳ ደቂ ኣንስትዮ ክንርኢ ከለና ብፀርፊ ለይኮነ ብምኽሪ ብማዕዳ ምክንያቱ ፀላእ ሰናያት ብከምዚኦም ለኣትይዎ ሰብ እዚኣ ሰብ እዚኣ ጽቡቕ ሰናይ ስራሕቲ ሲኢና ይኮነቲ ጽቡቕ ሰናይ ስራሕቲ ክትሰርሕ እውን ድልየት እውን ክህልዋ ይኽእል ግን ሓደ ግዜ ካብ ለኣተቶ ትጸላእ ሰናይ ድማ ብከምኡ መልክዕ እዩ ለኣትየካ ምክንያቱ ጽቡቕና ምሰለ እትሕማቕ ጽቡቕላ ምሰለ ናባኻ የቕርበልካ እሞ እስኻ እውን ጽቡቕ መሲሉ ይስምዓካ በተለይ ድማ ጸርፊ ንጸርፋ ኣብ ኮሜንት እንተደኣ ሃሊና እቲ ዝገደደ ንሱ እዩ እቲ ዝገደደ ቤተሰብ ንሱ እዩ ብየማን መንገዲ ምኽሪ ማዕዳ እንተደኣ ደርቢና ኣላ እንተደኣ ጽሒፍና ኣላ ግን ንእሽተን ናይ ልባ ርስራሴ ክምለሰላ ይኽእል እዩና እስኺ ኣቲ ከምዚ ዓይነት ኣጸያፍ ተግባር ትሰርሕልኺ እግዚአብሔር አምላክ ልቦናኺ መልሰልኪ ናብ የማን የብልኪ አንሕና ደቂ ኣንስትዮ እውን ብፀርፊ ዘይኮነ ብምኽሪ ክንምልሳ ንፃዓር ክቡራት ቤተሰብ ብፍላይ ድማ ቤተሰባ ደጋጊመ ልዛረቦ ብፍላይ ድማ ቤተሰባ ክብሪ በይና ዘይኮነ ክብርኹም እውን ከም ትቕንሰልኩምላ ክትኣምኑ ይግባእ ኩላትና ደቂ ኣንስትዮ ድማ ከምዚ ዓይነት ፀያፍ ተግባር ክንርኢ ከለና ብምኽሪ ክንምልሶም ጻዕሪ ተንገብር ባህሊት ክቡራት ቤተሰበይ ናይ ለማዓንቲ ቪድዮ ሕፅር ዝበለት ብዛዕባ እዛ ሰብ እዚኣ እያ ነይራ ብኻሊእ ግዜ ብኻሊእ ፕሮግራም ክስካብ ልመፀልኩም እስካብ ሽዑ ሰሰናዩ ንኹሉ ወዲ ሰብ